سلام أبا وشتن نوصان زلهم تختاتلتي زينا دامورام عسران شوعاتن حاملة كلتشحن عسرت شمونتن عمة مرات عبيت زيناتات إنهم أبا دوب السودان شررينا بزبها الكبابي بقدام عسران حموشتن حملة تولي عزنا بروق بعالم لخا ميدياتاتن محبرة سبع عالمن تخورت أي رخوان بموال وجله وحات يمر اللوم أبا شررينا استقبروا نجزيو هدء زبالان تمسلون لمون من أسي تقراي أرمتات سلاسان حموشتن أربعان كلتن سسان نابها جرى السودان قعزو مجمارن ترقاقيس اللوم بيت مخرين سلامن لوت انتقراي دحرم ودا سرعات وجله وحات أب تقراي بزعوا زهلو داق مهنس التقراي زتيوم بفدرال تقبلنت زرخبو عبيتي بروجكتاتو دما ناب عالم لخا وهاب تحاجز مقراب كمز جمرة أفليتو لما عنتي إسران شوعاتن حاملم تسفى نتكل بزبل مريحكال شمونت 100 مليون فلسطات أمل هاجر يتكل اللوم أبتقراي كم نايزيومن كالو زيناتاتن زرزر حيزلكم قريبا له شير سابسكرايب مقبار اي ترسعو زينا دامورا يقصل اللوم أبا دوب السودان شررينا بزبها الكبابية بزحالة فقدام استجمروا نقزيو تقطو زبالا تمسلون لمون من أسي تقراي أرمتات سلاسان حموشتن أربعان كلتن سسان نابها قرى السودان قعزو كمز جمرا تارقاقيس اللوم من جتاتنا كمز حبروم أرمسسا قال كفالو ناب دوباوي جنبار تقراي تزوازحا كفالو دما ناب دوب السودان لومي نقهو قعزو جمير ملوم أرمتات سلاسان حموشتن أربعان كلتن دما أبزا حالفو سلسة معالتات بإرتراب بيلن ناب السودان مشقارن كسيلانيين قدام عسران حموشتن حملم أبا دوب السودان أبزا نبرا ببزحي نايدرونن كبيد براتاتن وقع السودان استشطا أرمتات سبعان عسرت سلستن بزوح كساراتات كم زبصحن سفلالي ميدياتات يقلص اللوم وجله وحات كابزي تماهيروم أب كند حزون برون سلام مخفات من أسي تقراي السودان أم مشقار تسأميد اللوم زي كم زينها اللوم تمالي سنبت أبيت صفات وجله وحات حتصير أخوا زي تقبره كوينو محبر السبع عالم عبيت ميدياتات عالمن نمنتاي بزعبا وق شررينا أخول شفان زي هابوهم زبل حاصير قم كم زقبرو من جتاتنا خابتخواب قليسهم زرزر وسيت تقم من الوقت لما عنتون كقصر سلازخوانا ناي كل التقاليلنا أبز قصلو زيناتاتنا كنقربو لكمينا مالتيوم قجل له وحات بقانقوا تقرينيا وق جمير له إلو يفكر يجهر المحبر السابع عالم دما منقست فيدرال وقع بالعلي جمير له إلو يقوج إذا خلتي بستفل عليه وأنقوا زتواقع زربا حزون مزر عربي كوين الله إذا مزر عربي نعانا نتقارون نخال أوت السبب ميان ون مزر عربي كوين إيو أولاد سراوي تقراي تخنا تجمير الله بمنقستنان بودبنان بسراويتنان أولاد عرم إسران كلتن وزدر لهم اللي هم أو أي الرحر وعال كل خاق زي خي حلفة كتت سراويت كحلف يدلي نقوله أول سراويت تقراين بتلي كعا أولاد عرم إسران كلتن كتت والله كلهم حبيرهم زك ألفو أدلوي خنا تغير بيجي متانا حزي لأخ بالسجن نموجا حبيرنا مسرح بالسيا مالنا تاصاورا أب تقراي طرح كلت ناي كلنا بدن بتتنكي أسر الحمد لله كنفلت أمالتي أفت مرد أزغرنا له حبيرنا نسرحين حبيرنا نوفر لنا جميرنا يرمى لنا استفلا لي حتوتات زلوهم حيلتات بيننا إنا بحزنة نفسر زلنا العلامة بروجرام منوي حلقات قال ما حدا إنا مالتها يكون حدا إنا مالتها يكون أفتات الراخبنا إنا حدا نقوم زلنا نحن نحن نفعل عليه لهم بوليتيكا وقوامات لهم
نحنا نستفلالي بوليتيكاو حيلتات ثم ودبات نفلاليلو معت قدايات له الشعبيه يكون السودان يكون مسكالي يكون نفلاليلو معت قدايات له حدا زغبرنا ነገር ግን አለው ስርዓት ብልጽግና ናይ ኩላትና ሓደጋ ይዝብል ማለት ለዚህ ኣብዚ አይና ንረከብ ኣብዚ አይና ንረከብ ደንሕዝ ኣብ አዲስ አበባ ዳውዶል ድለዋ ታንክታት ቢኤማት صباح برغፀይነት ከምዛ ሕዛብ ዚኣ ተራብልኩም እንደለኹም ኣብዚ ኣዘን ሰንም ተራብልናየን በዓልና ክነኽብሬና እዚ ከይተጠራጠሩ ሚኒስትር ጌታቸው ረዳ ኣብ ሓወልቲ ዝነቆጠ ጋንታ ዕግርግር ኩላ በሪ ዲፕሎማሲ ብዘይተኣደነ ፈኸራን ትዕቢትን ሓገዝ ግዳማውያንን ግስም መቢሉን ተብቅዕ ዓለም ስምዐኒ ክሰምዐኒ ኣይከኣለን ዝብል ኣውያት ምስምዑ እንዶ መሪሕነት ዘይብሉ ምዃኑ እዩ ዘርኢ ብምባል ገሊፆም እዮም ኣብ ዝፅሓፍዎ ናይ ፌስቡክ ገጾም ወነንቲ ሚድያ ኢትዮ ሰላምን አዲስ 24ን ማለት ቴድሮስ አስፋውን ኤርሚያስ ለገሰን እውን ብዛዕባ እዚ ጉዳይ ብዝርዝር ዝተኸታተልዎ ኣቕሪቦም እዮም መሪሕነት ህወሓት ትማሊ ዝተዛረቦ ሎሚ ይርስዕ ግደሎ እዩ ወይ ድማ ብትግርኛ ዝበሎም ጃህራታትን ፈኸራታትን ወዲ ካሊእ ከባቢን ማሕበረሰብ ዓለምን ዝሰምዖ ዶ ኣይመስሎምን ይኸውን ስለዚ እንታይ ከእዮም ዝጽበዩ ነይሮም ዝብል ሕቶታት ብምልዓል ዝስዕብ ትንታነ አቅሪቦም እዮም እኛም የተጨቃጨቅነው ተው ይሄ ጦርነት ኢሳያስ የሚፈልገው ትግራይ ምድር እንዲሆን ነው የትግራይ ወጣቶች እንዲያልቁለት ነው የትግራይ ሪሶርስ እንዲወድም ነው ዘመኑ እንደሱ አይደለም ሂዩማን ዌቭ አይደለም ዘመኑ በሰው ኃይል ማዕበል የምታሸንፈው ጦርነት የለም አሁን ጽምዶ የሚባል አደገኛ ፕሮጀክት የትግራይን ህዝብ መቀመቅ የሚከት ነው ያነሳ ነው መንግስት አስጠንቅቋል በተደጋጋሚ ያስጠነቀቀው መንግስት እቺ ጽምዶ የምንባል ነገር እናቃታለን ከጥንስሷም እናቃታለን ጸረ ሉዓላዊነትን ደግሞ መጠበቅ ግድ ይላል እርምጃ መውሰድ ግድ ይላል ለነ ዶክተር ደብረጽዮን ጦርነቱ ከጀመረ ቆይቷል ሐምሌ 25 አይደለም ዛሬ አይደለም የቆየ ነው በዛው መቀጠል ነው የተሻለ የሚሆነው አንዱ እሱ ነው ሁለተኛ ምንስ ጠብቀው ነበር ነው ምን ጠብቀው ነበር እነ ዶክተር ደብረጽዮን ምን ጠብቀው ነበር ምን እንዲደረግ ነበር የፈለጉት ጊዜያዊ መንግስቱን በኃይል አፍርሰው በህገወጥ መንገድ ስልጣን ተቆጣጥረው የሚፈልጉትን ነገር እያደረጉ ሰራዊት እየመረቁ ቀን በቀን ኃይላቸውን እያጠናከሩ ከውጭ አካላት ጋር ከኤርትራም ከሱዳንም ከግብጽም ጋር ጭምር ሁሉ መገናኘታቸውን በይፋ እየተናገሩ ከውስጥ ታጣቂዎችም ጋር ግንኙነት ፈጥረናል እና በቅርቡ ደግሞ እንቀብረዋለን ይሁሉ እኔ ሰሞታ አይደለም ወይም እኛ ብቻ የሰማነው አይደለም በአደባባይ ራሳቸው የተናገሩት ነው ድርጊቱም ንግግሩም በአደባባይ ያለ ነው እንዲህ ያደረገ አካል ምንድነው የሚጠብቀው ምንድነው ምን አይነት ምላሽ ነው ሊጠብቅ የሚገባው ሕዝቡን ትግራይ ሰላም ይዘዋጻ በትግርኛ እናፈከርካ ንዓለም ብጽሑልና እናበልካ ድማ ኣውያት ተራ ቀልዲ ጥራሕ ዘይኮነስ ምናልባት እውን ህሁ ዲፕሎማሲ ዘይምፍላጥ እዩ ወይ ድማ ንህዝብኻ ንዒካ ኣበይ ከይበጽሕ ኢልካ ሁጁም ናውግእ ምእታው እዩ እትከታተልዎ ዘለኹም ዜና ዳሞራ እዩ ሼር ሳብስክራይብ ላይክ ምግባር ኣይትረስዑ ንቕጽል ኣለና መንእሰይ ትግራይ መሊኡ ዘጥፍእ ትግራይ ዘድቅቕን ሕልሚ ሻዕብያ ንምትግባር ዝግበርን ብጉጅለ ህወሓት ተጀሚር ዘሎ ኩናት ጠጠው ይበል ኢሎም ሚኒስትራት መንግስቲ ኢትዮጵያ ዝኾኑ ዶክተር አብርሃም በላይን ኣይተጌታቸው ረዳን ሚኒስትር ልምዓት መስኖን ከባብታት ቆላን ዶክተር አብርሃም በላይ
ቀዳም 25 ሓምለ ኣብ ከባቢ ሸረሪና ዝጀመረ ውግእ ኣመልኪቶም ኣብዘም መሓላለፍዎም መልእኽቲ መንእሰይ ትግራይ ዓድኻ ብፍቓድካ ከተባድማ መፈጸሚ ሕልሚ ድቁቃት ዓድታት ንምዃን ኣይትጸመድ እንትብሉ ኣማኻሪ ሃገራት ምብራቕ ኣፍሪካ ንቀዳማይ ሚኒስተር ዝኾኑ ኣይተ ጌታቸው ረዳውን ሓድነት ህዝቢ ትግራይ ዘሪካን ንቡርሃንን ፋኖን ብቐንዱ ድማ ንሻዕብያ ኣሚንካ ዝበሃል ዘሎ ፈኸራን ጃህራን ህዝብና ንሓደጋ ካብ ምእታው ወፃእ እተምፅኦ ዋላ ሓደ ለውጥ የለን ኢሎም ኣለዉ ዶክተር አብርሃም በላይ ብተወሳኺ ኣብ መልእኽቶም ኩሉ ፈታው ሰላም ኩናት ይኣክል ይበል ከይበረስና ንንቃሕ ብኩናት ዝምለት ሕቶ ህዝብና የለን ኩናት ይኣክል እንትብሉ ኣይተ ጌታቸው ረዳ ብግደኦም ክንወቃቀስ ክንፈራረጅስ መጀመርያ ከም ህዝብና ሃሉ ሕቶታትና ህዝብና ሕቶታት ህዝባዊ ሕቶታትና ብሰላም እንምልሰሉ መንገዲ ጥራሕ ነዳዲ ኢሎም ኣለዉ ኣብ መልእኽቶም ሕዝውን ካብ ውግእ ሸረሪና ከይወፃና ኣብ ዶብ ሱዳን ከባቢ ሸረሪና ዝተካየደ ውግእ ኣመልኪቶም ዝተፈላለዩ ተጋሩ ሓሳባቶም ይገልጸለዉ እዮም ብግልፂ ውግእ የድልየናን ብፍላይ ኣቶም ግንባራት ዘለኹም መናእሰይ ተጋደልቲ ኣስተውዕሉ ይብሉ ኣለዉ ነዞም ክልተ ወገናት እስክሰሚዕና ንመለስ خزي لناينا لقل طقمناي لقل سلطاناي كتولو عدد عرر خونون لاي ولكم لوسي الشي لكم بدم نفس تقعزوا تايدكم خوينكم همسه بحسو هم تقارا لاي بحسو تقارا لاي كوت اياقي ايقسي تمالسي او شريري ناس تاي تفتيرو تاينا غيرنا تاي خبصيحنا لكم تايقو لمن تاينا لاب سودان نشوهت لنا لكم تايقو لمن تعاهم مفنقل منغست غيرهم إلهم سيطيقهم وا تايدهم خوينهم سورة هامودي تغادالاي هامودي هم زخصكم عزهم ونيهم مسرح تمالي ام مقله اي غفافي لولا ولعه بطي تقتيلون يو لمن تعاهم محواتنا لقتلوا لهم باطيقو تغادالاي كو طياقي تيديف امنا مጨረሻ ساعتنا بصحنا نينا طيق ملس تسئنيخا حريقها يوم تطفئ راحيخا يوم تطفئ تبتنلو ساعات خزيم طيق تديف سلام لزو تقراي موشيكم كبيبونا شعبية الحين حجمة فانا اللقوني تولنركي شعبية اللقوني تولنركي قانا اندا تخرتم كقرخي بركاتات إرترا سحل كتأتي أخي ترخبي أخقانا مالك مش كل تقراوي يسأل فاتيركي من إسين دا قففكي سوسرح خيو ولا أخا عادن دا فناقلكي قانا كاوزز بقى سقود كمتسكي ويو تقراي كتبوتي إخو ويدم خاف تقراي واتسخي إرترا قر كتفي أخي حسوتي أفتح حدد داراش كيدم من إسي تقراي كهيدنا خيد شعبية زلزلقونا تقراي هاقر كنقبرأينا حزا على حاجة شعبية انت رحينك من إسي تقراي تشكي محانقي روزي كخبر خاتات تنبين خحدان من إسي تقراي مويتو تشكيمو وسيلنا أخاتكم كبير كبر خبعتن كان دامو قنوزيكم أي دبركم انقرب خحدا ماتيهم أفتح حرد الداراش كتكود خاء فانون شعبيانو قلنا سلزلوس أدي سوا خنقاتينا بيت منقست خنق وصاصرينا أدي سوا ما عليكم رأيوا أدي سوا يكترخوا موتكن حياتكن زي فلتكن سنصاتكن أدي سوا تمعدو بحرة سقاطكم كابد مسكو تعدكو يتعامل شقارامات يزي بتن تنبيلكم تملسي تقراي كاب تقراي وصي زخي زلكو فوتي كون بسنك خاتكمي بسنك ناتاتكم حماقوي نتملسي تقراي افتموت نعانا عاتولو افتي نسخاتكم صبو نجر كتكون خلوكم دما صبو نجر ما نسخاتكم ازو لع نجر ما طفاتولو انتايل قدن كوص عاد قدن يخ نع خمزن زي خمزن دار عيناتاتكم قدني نع خيس انتايل خموتلكي قدم حجي
ሓንጌር ዘውፀኩም ካብ በረኻታት ካብ ሽንጥሮታት እንታይ ደገርኩም ኢኹም ዝቆሰለ ምንም አይገበርኩም ብለን ብገንዘቡን ብባዕሉን ሎሚንም ተሓኪሙ ድሕራት ንስኻትኩም እዚኣ ገርና ሓኪምና እዩ ትብልዎ ሰብ እኮ ይብልኩም ብፍላይ ናይዚ ህፃን ወድና ድፍረት ናይዚ ህፃን ወድና ኣወዳድባ ሓሳባት ልገርም እዩ ህፃናት ትግራይ ከምዚ ይብሉ ኣለዉ ኣዴታት ትግራይ ሰላም ኢና እንደሊ ይብሉ ኣለዋ ኣቦታት ትግራይ ሰላም ይብሉ ኣለዉ ህፃናት ትግራይ ሰላም ይብሉ ኣለዉ መሪሕነት ጉጅለ ህወሓት ድማ ኣይኮነን ንሻዕብያ ኢልና ክንጠፍእ ኢና ይብሉ ኣለዉ ስለዚ ሓቢርና ንጥፋእ ኣብ 2013-14 ዓመተ ምህረት ንሰላም ስለ ዝዘመረ ብዙሕ በደላት ዝበፅሖ ዲሽታ ጊና ማለት ኣርቲስት ዲሽታ ጊና ድማ ሎሚ እውን ሰላም እዩ መንገድና ይብሉ ኣሎም ስዋ ንፆማቂኡ ኣየስክርን ንሰታዩ እምበር ይብሉ ኣሎ ኣርቲስት ዲሽታ ጊና እወ ውግእ ንጀነራላትን ደቆምን ኣየርክበሎምን ንዓኻትኩም ንደቅድኻ እዩ ዝርከብ ሸዊት ውዳሰም ጋዜጠኛን ምሁር ፖለቲካል ሳይንስን እዩ ደቅኖ ናብ ውነና ንመለስ ኢሉ ኣብ ዝፀሓፎ ፅሑፍ ኣብ ትግራይ ሕዚ ዘሎ ኣማራፂ ተዋጊእኻ ዶ ምድርዳር ወይስ ከይተዋጋእኻ ምድርዳር ይሐይሽ ዝብል እዩ ንረብሓኻ ምድርዳር ፖለቲካ እምበር ሮማንስ ኣይኮነን ስምዒትን ኩራን ኣብዚ ብዙሕ ቦታ የብሎምን ዋላ ምስ ኩራኻ ምስ ጓሂኻ ምስ በሰላኻ እውን ምስቲ በዲሉኒ ኢልካ እትሓስቦ ኣካል ኣብ ዙርያ ጠረጴዛ ኮፍ ክትብል ግድን እዩ ይብል ኣሎ ሸዊት ውዳሴ ወይለይ ምስ ሻዕብያ ሞንታርቦ ከፊትኩም ዶ ትስዕስዑ የለኹምን ምስ ሻዕብያ ሞንታርቦ ከፊትካ ምስዕሳዕ እንተተኻኢሉ ንምንታይ ምስ ብልፅግና ዘይከኣል እሞ ሻዕብያ ደኣ ፅቡቕ ድዩ ገይሩና ኮይኑ ምስ ሻዕብያ ኩራ የብልኩም እንዲኹም ኢሉ ይሓትት ኣሎ ሸዊት ውዳሰ ንሳ ባዕላ እውን ግን መጀመርያ ነንባዕልና ንግበራ ቅድሚ ምስ ካልኦት መጀመርታ ምስ በዓልትና ንተዓረቕ ቀፂሉ ድማ ነዛ ሃገር ምስ ዝመርሕ ዘሎ ሓይሊ ይምረረና ይጣዕመና ብዘየገድስ ንተዓረቕ እወ ምስ ኣብይ ንተዓረቕ እወ ምስ ብልፅግና ንተዓረቕ ዕርቂ ንፍጠር ይብል ኣሎ ጋዜጠኛን ምሁር ፖለቲካል ሳይንስን ሸዊት ውዳሰ ህዝብና ካብ ኩናትን ወረ ኩናትን ነድሕን ቀንዲ መልእኽትና እዩ ብፍላይ ኩናት ሕዚ ንትግራይ ኣየዋፅኣን ተደጋጋሚ ገሊፀ ኣዛዚ ሰራዊት ትግራይ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ 100 ቀቲልና ኣሎም ንሶም 20 ተቐቲሎምልና ንሕና ኢና ተሳዒርና ብበዝሒ ህዝቢ ዝበሃል ውግእ ኣየዋፅአናን ንትግራይ ኣይጠቕማን ኢሉ እዩ ብተደጋጋሚ ሕዚ ከዓ እማ ኣብ ምንታይ ኩነታት ከም ዘለና ንፈልጥ ኢና ዝተበተነ ሰራዊትና ዝተበተነ ሓድነትና ዝተበተነ መሪሕነትና ኮታስ ጉጅለ ህወሓት ዘይበተነ የለን ጉጅለ ህወሓት ዝሓለፈ 1 ሚልዮን ዝወደአ መሪሕነት እዩ ምዝ መሪሕነት እዚ ኮንካ ዝግበር ኩናት መወዳእትኡ ዕንወት ትግራይ እዩ ዜና ዳሞራ ይቐጽል ኣሎ ቤት ምኽሪ ንሰላምን ለውጥን ትግራይ ድሕሪ ምውዳቕ ህወሓት ኣብ ትግራይ ብዛዕባ ዝህሉ ዳግመ ህንፀት ትግራይ ዘትዩ ኣብቲ ትማሊ ዝተሳለጠ መድረኽ ዘተ ዳግመ ህንፀት ትግራይ ኣባላት ቤት ምኽሪ ንሰላምን ለውጥን ትግራይን ዕድመ ዝተገበረሎም ኣጋይሽን ዝተረኸቡ እንትኾን ብመሰረት ስምምዕ ፕሪቶርያ ክግበር ኣብ ዝግብኦ ዳግመ ህንፀት ትግራይ ዝርዝር ምይይጥ ተኻይዱ እዩ ድሕሪ ምውዳቕ ህወሓት ብመሰረት ስምምዕ ፕሪቶርያ ዝህሉ ዳግመ ህንፀት ትግራይ ብዝምልከት ዝርዝር መጽናዕቲ ዘቕረቡ ተደራዳሪ ውዕል ፕሪቶርያን ኣባል ቤት ምኽሪ ንሰላምን ለውጥን ትግራይ ኣይተ ኣሰፋ ኣብርሃ እዮም ኣይተ ኣሰፋ ኣብርሃ ዝሓለፈ ልዕሊ 20 ዓመታት
ኣብ ትግራይ ብዙሓት ኣብያተ ትምህርቲ ትካላት ጥዕና ድልድላትን ሃኒፅና ኢና እዚኦም ግን ኣብ መዓልታት ዳርጋ ሙሉእ ብሙሉእ ፈሪሶም እዮም ንምንታይ ዝብል ሕቶ ይልዕሉሞም ኣብ ቀጻሊ ንልምዓትና ንቐጻሊ ራእይ ትግራይና ዝሽከም ኣተሓሳስባ ዝሽከም ገቨርናንስ ኣብ ምህናፅ ፍሉይ ትኹረት ተዋሂብዎ ክስራሕ እዩ ኢሎም ብፍላይ ኣብ ሲቪል ሰርቪስ ዘሎ ዝተሓዋወሰ ፀገም ንምፍታሕ ዝርዝር መጽናዕቲ ተገይሩሉ ምስ ፌደራል መንግስቲ እውን ምርድዳእ ተበፂሕሉ ናብ ዓለም ለኸ ትካላት ገንዘብ ተላኢኹሎ ኢሎም ኣይተ ኣሰፋ ኣብርሃም ኣይተ ኣሰፋ ኣብርሃም ዘቕረብዎም ዝርዝር ተግባራት ተሓታትነት ብዝምልከት እውን ሓደ ዓብዪ ኣጀንዳ ነይሩ ብፍላይ ኣብ ትግራይ ምስ ዝበፅሑ ዓበይቲ ግፍዕታት ብዝምልከት ብዝተፈላለዩ ናይ ባዕሉ መንገዲ ንምትእልጋድ ምስ ፌደራል መንግስቲ እውን ኣብ ምርዳእ ከም ዝተበፅሓ እቲ መረዳእታ ንቤት ፍርዲ ብዝኸውን መልክዑ ምውዳብ ሰብ ሞያ ቆፂርካ መስርሕ ክስ ምጅማር ከም ዝተርፎ ግልፂ ገይሮም እዚ ከም ዝናሃለዎ ተሳተፍቲ እቲ መድረኽ ድሕሪ ስምምዕ ፕሪቶርያ ኣብ ትግራይ ዝፍፀሙ ዘለው ህዝቢ ብኬሚካል ናይ ምውዳእ መናእሰይ ናይ ምርሻንን ካልኦት ገበናት እውን ኣብ ተሓታትነት ክካተቱ ዝኽእልሉ ዕድል ክፍጠር ሕቶ ቀሪቦም እዮም ኣብቲ መድረኽ ዳግመ ህንፀት ትግራይ ብህፁፅ ዝጅመረሉ ኩነት ምስ ፌደራል መንግስቲ ማሕበረሰብ ዓለምን ብጥምረት ክስራሕ ይግባእ ዝብሉን ካልኦት ሕቶታትን ርእይቶታትን ቀሪቦም ብዝምልከቶም ምላሽ ተዋሂብዎም እዩ ኣብ መወዳእታ ልሙዓንቲ 27 ሓምለ ኣብ መላእ ሃገርና ኢትዮጵያ 800 ሚልዮን ፈልስታት ክትከሉ እዮም እዚ ፕሮግራም ካብ ልሙዓንቲ ሰዓት 12 ጀሚሩ ኣብ ኩለን ክልላት ኢትዮጵያ ይሳለጥ እዩ ዘሎ እዛ መላእ ሃገር ዝካየድ ዘሎ መደብ ተኸላፈልሲ ተስፋ ንትከል ብዝብል መሪሕ ቃል እዩ ዝሳለጥ ዘሎ ትግራይ ናብ ከምዚኦም ዝመሰሉ ዓበይቲ ናይ ልምዓት ሃገራዊ መደባት መዓዝያ ክትምለስ ትግራይ ቅድሚ ዝኣገረ ኣብ ፈልሲ ተኸላ ፅቡቕ ተመክሮ ዝነበራ ክልል እያ መርኣያ ዝተኸላ ምንባርና ንፈልጥ ኢና ኣብ ዝሓለፉ 4 ዓመታት ግን ተኸላፈልሲ ኣብ ትግራይ ዳርጋ ገይፅ እዩ ሌክዠር እዩ ስለዚ ብዋናነት ሰላምና ንመልስ ልምዓትና ንመልስ ንኩልና ኣብ ዝረብሑ ሃገራዊ ፕሮጀክታት እውን ብማዕረ ንሳተፍ መልእኽትና እዩ ዜና ዳሞራ ናይ ልሙዓንቲ በዚ ዛዚመ ኣለኹ ሰላም ንዓኻትኩም ሰላም ንህዝብና ሰላም ንትግራይ